مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكريات كبر أب إنها ترعلوات التقرب مدبيان بساتلايتن بمحبراوي مرخبيتاتن كاب وشت إرتران كاب دقن نمستيات بيتنا تكتاتلو زلخم كبراتنا كما يتوعلو أبز أوان أب كتماتات إرترا بفلايكا أب رأس كتما أسمرا زركبا بانكتات بزي تلم دخونتات بسبات تجاناني قنالوا هزبي أب أفدق بانكتات ريكا حيزو دو كبل زقددو مخنيات بانك إرترا أب زحلف ورحسن مودعتا زوصو حدش ممرحيو اتمامرحي كساب صباح 31 حمله زخونه يخون والكسب كونه تكال ኣብ ኢዱ ሒዝዎ ዘሎ ጥረ ገንዘብ ወይ ካሽ ብህጹጽ ናብ ባንክ ክእትዎ ከም ዘለዎ ዘገድድ ኮይኑ ነዚ መምርሒ እዚ ኣብ ግብሪ ዘይወዓለ ኣካል ከዓ ከቢድ ስጉምቲ ክውሰዶ ምዃኑ ብግልፂ ዘጠንቅቕ እዩ እዚ ሃንደበታዊ ዝኾነ መምርሒ ኣብ ህዝቢ ራዕድን ተህዋኽን ፈጢሮ ኩሉ ዜጋ ነቲ ኣብ ኢዱ ዝጸንሐ ሒደት ኮነ ብዙሕ ገንዘብ ናብ ባንክታት ንምእታው ኣብ ህጹጽ ምንቅስቓስ ከኣቱ ተገዲዱ ኣሎ يخون امبر إذا مسرح زي كم تستحسب بقليلو زفتصم زلو أيمثلن هزبي نتستو هابو نايجزي قدب نمحلاون كاب تستبهله كبيد مقطعتي نمملاتن أنجيهو أب أفتق بانكتات تسليفو يركب يخون امبر عبتن بانكتات زلو أقلقلوت أزيو دحورن تنتاون بمخانو زيغاتات نمعالتات كيسالتهم كمالالسو يرأيو اللو اتزبا أسدما أب وشت زن بانكتات زرق زلو زي فتحاوي أتححزا عماويلي كم زفلت زخونة تكال فاينانس نخلم عماويلو بمعرى أقلقلوت كهب تثبيت قبر أبزو أوانجن سرحتنياتاتن حلفتن بانكتات إرترا نتوم بركت زبالمت أنجنزب حيزم زمتو نقادون واننت تكالاتن طرح قدام الناتي هبو خمزلو بسفيحو يسمع له بز مخنيات اتي وحد زبالت را جنزب مالت نايمن نبابرؤو وي أو هليلو تسنح جنزب حيزو نبانك زمت أترا زيغا قد دايو قلتي فخصلتو أي كألن እዞም ዜጋታት ገንዘቦም ንምእታው ብፀሓይን ማይን ኮለል ክብሉን ብሰንኪ ስእነት ግቡእ ኣገልግሎት ድማ ብስነ ኣእምሮኣውን ኣካላውን ክደኽሙን ተገዲዶም ኣለዉ እዚ ኣፈላላይ ነቲ ህዝቢ ዘለዎ ጭንቀት ብዝባእሰ መልክዑ የጋድዶ ኣሎ ሓደ ካብቲ ነዚ ፀገም እዚ ኣዝዩ ሓላሊኽዎ ዘሎ መሰረታዊ ጉዳይ ኣብ ኤርትራ ዲጂታላዊ ናይ ባንክ ኣሰራርሓ ወይ ዲጂታል ባንኪን ብፍጹም ዘይምህላው እዩ عم بل 21 كفل زمن مبزحتن هاجرات عالم جنزباوي ترانزاكشن بموبايل بإنترنت وي بناء ATM ماشينات أبز جبرالو زلوا أوان عب إيرتراجن كل نجر جنا بورقة بإيدن يسرح زلوا حدثت جنزب نمئتاو نويحنا ورقة فورم خملة كتام كجبر من النتو خرجا جت كم أون عب استفر عليه مسكوتات بمخاد محتم كجبر يجدد إذا بيروقراسياوي مسرح نحد سب قدايو نخسالت نويح كم زوستلو يقبر ماشينات قصرت جنزب وحدات بمخاننن سرحتنياتات بانك كله بإيدهم كسرحوه بمقدادو من اتناي سرح مقوتات كبعاء من العلي كوين يركب إذا أسرار حزي نهزبي عقلو أتنكي قوات رح زي كونس نتن بانكتاتون انتخونه كبعاء من العلي تسعكي فتير لنا له اتخالق نهزبي أب عابي شغلو توضيق وزر لقداي منجست إرترا نزخلو ترى جنزب أب وش تحت إرجزي أكيبو انتاي كجبرو خمس دلالي ذهبو ولا حدا وقعو مجلتي زي مهلاوي بوليسيتات فاينانس بقولوا تسنت كسنة ينكر لو ترحم أب هزبي امنت فترو أبز أوانجن سقطها منجستي أب هزبي استفعل عليه جمتاتن سقطاتن كم زفتر غير الله مبزحتو زيجا منجستي نبات إيران أفاق غيرو دليدو يخون زبل سقعات اللوا إذا سقعات زي كابادو استبقى سيكونن مخنياتو اتخونتات نتقد مع 10 عامتات سقعات أما تماساسا لفتس آمئيو زخخر قد مع 10 عامتات أب كل تشحن 15 عامة مرات أب إيرترا عبي كتاباو زقبابه وي إنفليشن مسترائي منجستي نتزنبرا نقفا بحدش بات إيرا خمز غير غيرو نيرو اتعلاما نتي كاب بانكتات وصعي ኣብ ኢድ ሰባት ብፍላይ ድማ ብነጋዶን ብዘይ ሕጋውያን ኣሽረፍትን ተዋህሊሉ ዝነበረ ብዙሕ ብጥረት ዝተታሕዘ ገንዘብ ናብ ባንክታት ንምምላስን ነቲ ኣብ ጸሊም ዕዳጋ ዝነበረ ናይ ወጻኢ ሸርፊ ምቁጽጻር ንምግባርን ዝብል ነይሩ እቲ መስርሕ ኣብቲ ግዜት እውን ብተመሳሳሊ ብምጉታት ስራሕን ብሪጋን ዝተሰነየ ነይሩ ህዝቢ ገንዘቡ ንምቕያር ብዙሕ ተሰቒዩ ድሕሪ እቲ ምቕያር ባጢራ ለውጥታት እኳ እንተተራእየ
ኣብ ዝተናውሐ ግን ንመነባብሮ ህዝቢ ዘመሓየሾ ነገር ኣይነበረን እኳ ደኣ ህዝቢ ካብ ሕሳብ ባንኩ ዘውፅኦ መጠን ገንዘብ ደረት ስለ ዝተገብረሉ ሰባት ብገዛእ ገንዘቦም ዋናታት ክኾኑ ኣይከኣሉን እዚ ሕጂ ዘሎ ናይ ጥረ ገንዘብ ምእካብ ወፈራውን ተመሳሳሊ ናይ ባጤራ ምቕያር ወይ ድማ ተሪር ደረት ምውፃእ ገንዘብ ከይስዕብ ህዝቢ ሓያል ስግኣት ሓዲርዎ ኣሎ እቲ ቅድሚ 10 ዓመታት ዝተገብረ ምቕያር ባጤራን ስዒቡ ዝመፀ ናይ ፋይናንስ ፖሊሲታትን ኣብቲ ናይ ሸርፊ መጠን ዓብዪ ኣሉታዊ ጽልዋ ኣሕዲሩ እዩ ቅድሚኡ ሸርፊ ዶላር ምስ ናቕፋ ዝነበሮ ዋጋ ድሕሪ ምቕያር ባጤራ ኣመና ጎዲሉ እዩ ብፍላይ ብናይ መንግስቲ ወግዓዊ ሸርፊ ኣዝዩ አንቆልቂሉ ክበሃል ይከኣል ኣብ ርእሲ እዚ ዕዳጋታት ኤርትራ ብሰንኪ ስእነት ፍርያትን ካልእ ቁጠባዊ ማሕለኻታትን ዋጋታት ኣዝዩ እናናሃረ ኸይዱ በዚ ምኽንያት እቶም ኣብ ስደት ዝርከቡ ኤርትራውያን ንስድራ ቤታቶም ዝሰድዎ ገንዘብ ናይ ምግዛዕ ዓቕሙ ኣዝዩ ድኹም ኮይኑ ኣጨኒቖዎም ኣሎ እቶም ኣብ ወፃኢ ዘለዉ ዜጋታት ስድራ ቤቶም መነባብሮኦም ንምድጋፍ ኢሎም ክንድቲ ዝከኣሎም ብርክት ዝበለ ዶላር ወይ ዩሮ ሰዲዶም ክነሶም እቲ ብናቕፋ ዝሽረፍ ገንዘብ ግን ነቲ ማእለያ ዘይብሉ ክቡር ዋጋታት ናይ ምግቢ ገዛ ኸራይ መድሃኒትን ካልእ መሰረታዊ ቀረባትን ክመልእ ኣይከኣለን ዝሰደዱ እንተሰደዱ ክመልኣሎም ኣይከኣለን ዝብል ኣበሃህላ ኸኣ ነቲ ኣብ ባይታ ዘሎ መሪር ሓቂ ብዝግባእ ዝገልጽ እዩ ስለዚ እዚ ሕጂ ተፈጢሩ ዘሎ ናይ ባንክታት ዕግርግር ነቲ ድሮ ተዳኺሙ ዘሎ ቁጠባዊ ኩነታት ስድራ ቤታት ብዝበኣሰ ከየሕስሞ ዓብ ሸቕሎት ኣሎ ብሓፈሻ ክርአ እንከሎ እዚ ኣብ ባንክታት ኤርትራ ተፈጢሩ ዘሎ ህፁፅ ናይ ጥረ ገንዘብ ምእካብ መስርሕ ሓደ ካብቶም መርኣያ ናይቲ ኣብቲ ሃገር ዘሎ ዘይተወደበን ግሉጽነት ዝጎደሎን ናይ ፋይናንስ ኣሰራርሓ እዩ ዜጋታት ነቲ መንግስቲ ዘውፅኦ መምርሒ ንምኽባርን ካብ መቕፃዕቲ ንምድሓንን ስርሖምን መነባብሮኦምን ገዲፎም ኣብ ሪጋ ባንክታት ክሳቐዩ ይግደዱ ኣለዉ እቲ ዘሎ ቢሮክራስን ስእነት ዲጂታላዊ ቴክኖሎጅን ነቲ ፀገም ከቢድ ክገብሮ እንከሎ እተን ባንክታት ንዓበይቲ ዓማዊል ጥራሕ ቀዳምነት ብምሃብ ነቲ ተራ ዜጋ ብዝገብርኦ ዘለዋ ኣድልዎ ድማ ንፍትሓውነት ናይቲ ኣሰራርሓ ኣብ ሕቶ ዘእቱ እዩ ጽባሕ 31 ሓምለ ናይ መወዳእታ ዓለት ብምዃኑ ሎሚ እቲ ጻዕቅን ሸቕሎትን ኣብ ጥርዙ በፂሑ ኣሎ ስርዓት ግደፍ ነዝኣኪብዎ ዘሎ ገንዘብ ብኸመይ ክጥቀመሉ ምዃኑ ሓድሽ ባጤራ ክዝርግሕ ድዩ ወይስ ንኻልእ ቁጠባዊ ምቁፅጻር ይደልይዎ ዝብሉ ሕቶታት ኣብ ቀረባ ግዜ መልሲ ክረኽቡ ትፅቢት ይግበር ኮይኑ ግን ዝኾነ ይኹን ፖሊሲ ፋይናንስ ንመነባብሮ ህዝቢ ዘመሓየሽን ዘመናዊ ኣሰራርሓ ዝኽተልን እንተዘይኮይኑ ከምቲ ናይ ቅድሚ 10 ዓመታት ፀበባን ስቓይን ዜጋታት ካብ ምውሳኽ ሓሊፉ ዘምፅኦ ነባሪ ቁጠባዊ ፍታሕ ከም ዘይብሉ ርዱ እዩ መጻኢ ናይ ዝኾነታት እንታይ ክኸውን ምዃኑ ንምፍላጥ እዘን ዝቕፅላ ሒደት መዓልታትን ሳምንታትን ወሰንቲ ክኾና እየን ባርከስ ክቡራት ተኸታተልቲ መስትያት ቤትና ንሎሚ 30 ሓምለ 2026 ዘዳለናልኩም ትሕዝቶ መስትያት ቤትና ኣብዚ ዛዚምና ኣለና ኣብ ቀረባ ብኻልእ ኣርእስቲ ክሳብ ንራኸብ ድሓን ፅንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخ يقنا مسلي فتحي